እስር ቤታት ወንጀልን ዝፈጸሙ ሰባት ንምቕጻዕን ካብ ስሕተቶም መምሃርን ንኻልኦት እውን መርኣያ ተባሂሉ ተዓሊሙ ዝተዳለወ ናይ ሕጊ ስርዓት መፈጸሚ ዋላ እኳ እንተኾነ ናይ ሓደ ሃገራት እስር ቤት ግን ሲኦል የንዕቕ እንተበልና ምግናና ይኸውንን እሞ ኣነ እውን ንሎሙዓንቲ ካብ ብባሕሪ ዝተኸበበ ሓደገኛ እስር ቤት ኣልዒለ እሱራት ባዕሎም እስር ቤት ሃኒፆም ክሳብ ዝእሰር ዝገብር ናይ ሜክሲኮ እስር ቤት ሓዊሰ ከጎብንየኩም እየ እሞ ክሳብ መጨረሻ እዚ ቪድዮ ሓቢርኩም ንፅንሑ ነዚ ቪድዮ ከዓ ብላይክ ጀምርዎ። ዓስራይ ናይ ሩስያ ብላክ ዶልፊን እዚ ኣብ ካዛኪስታን ድንበር ቀረባ ሩስያ ውሽጢ ዝርከብን ብላክ ዶልፊን ዝብል ስያሜ ዝተዋህቦ እስር ቤት ምድራዊ ሲኦል ካብ ዝተላበሱ ውሽጡ እንታይ ከም ዝፍጸም ንምፍላጥ ብጣዕሚ ከቢድ ዝኾነ እስር ቤት እንትኸውን እሞ ናብዚ እስር ቤት ክቀላቐሉ ዝፍረዶም ወንጀለኛታት ኣብ ሩስያ ውሽጢ ንእሽተን ክብድ ዝበለ ጥፋእ ዘጥፍኡ ወንጀለኛታት እንትኾኑ ብፍላይ ንሩስያ ብኽፉእ ዓይን ርኢዩ ናይ ምሽባር ጥቃዕ ዝፈጸመ ሰብ መፈጸምቱ ዝኸውን ኣብዚ ካብ በረድ ዝዝሕል መፍርሒ ናይ ብላክ ዶልፊን እስር ቤት ውሽጢ እዩ። እናብዚ ሕዚ እዋን ኣብ ውሽጡ ብርክት ዝበሉ እሱራት ዘለዎ እንትኸውን ከም ኣሸበርትን ብርክት ዝበሉ ሰባት ዝቆተሉ ወንጀለኛታትን ካልኦት ክብድ ዝበሉ ወንጀላት ዝፈጸሙ ሰባት ከክፍሎም ሒዞም መወዳእቶም እንዳተጸበዩ ይርከቡ። እሞ ኣብዚ እስር ቤት ውሽጢ ዝተኣሰሩ እሱራት በብመዓልትን 24 ሰዓት ኣዒንቶም ካብ እሱራት ከይፈለዩ ሕድሕድ ምንቅስቓሶም ዝቆፃፀሩ ሓለውትን ኣብ ቀረባ ርሕቀት ዝተቐመጡ ካሜራታትን ዘለዉ እንትኾኑ በብ15 ደቂቓ እሱራት ዝጉብንዩን ዝቆፃፀሩን ሓለውቲ ተመዲቦም እዮም። እቲ ስያሜ ዝረኸቦ እሱራት ብዝቐረፅዎ ናይ ጸሊም ዶልፊን መልዓሊ ከም ዝኾነ እውን ይዘረብ እዩ። ኣብ ሓንቲ 15 ካሬ ሜትር ዝኾነ ጸባብ ክፍሊ ውሽጢ 3 እሱራት ተሓላልዮም ንኽነብሩ ዝግበር እንትኸውን እቲ በሪ ብረት ለበስን ብጽኑዕ ቁልፊ ዝተቆለፈን ብምዃኑ ምንም ዓይነት ኣጉል ሓሳብ ንምሕሳብ ኣየደፍርን። እሱራት ኣብ መዓልቲ እንተወዚሑ 9 ደቂቓ ጥራሕ ኣዒንቶም ብጨርቂ ተኣሲሮም ብጋሪ ተታሒዞም ናብ ናይ እስር ቤት ግቢ ውሽጢ ምንቅስቓስ ዝገብሩ እንትኸውን እዚ ዝግበር ናይቲ እስር ቤት ግብን ሓለውትን ከይላመዱ ብምሕሳብ እዩ። ታሽዓይ ካምፕ 14 ካቺየን ሰሜን ኮርያ ከም ኣውሮፓውያን ኣቆፃፅራ ኣብ 1959 ዓመተ ምህረት ናይ ፖለቲካ እሱራት ንምጽናሕ ዝተሃንጸ ኣብ ሰሜን ኮርያ ዝርከብ መእረሚ ንመንግስቲ ዝቃወሙን ዝፈታተኑን ውልቀ ሰባት ምስ ቤተሰቦም ሓዊሶም መእሰሪ ዝጥቀሙሉ መሰቀቂ ምድራዊ ሲኦል ዝኾነ እስር ቤት ትኸውን እዚ 15,000 ዝኾኑ እሱራት ከም ዝሓዘ ዝዝረበሉ መእረሚ ዕድሚኦም 11 ዓመት ዝኾኑ ህጻናት ከይቀረየ ርህራሄ ከይረኣዩ ስቃዮም ተብዝሕሎም ይርአ። ፀሓይ ካብ ዝወፀትሉ ሰዓት ጀሚሩ ክሳብ ፍርቂ ለይቲ ብዘይ ምቁራፅ ብጣዕሚ ኣድከምቲ ብዝኾኑ ናይ ሕርሻን ፈሓምን ማዕድንን ምውፃእ ስራሕ ንኽዋፈር ዝገብሩ እዞም እሱራት ኣብ ሰሜን ኮርያ ዝትግበር ናይ 3 ትውልዲ ቅፅዓት ሕጊ መሰረት ካብ ቤተሰብ ማእኸል ሓደ እኳ እንተጥፊኡ ክሳብ 3 ትውልዲ ዘሎ ብዛዕባ እቲ ጉዳይ ኢዶም ዘየእተው ናይ ቤተሰብ ኣባላት ሓዊሱ ንኽእሰሩ ዝእዘዝ ሕጊ እዩ። እሞ ኣብዚ እስር ቤት ዓብዪ ዝኾነ ናይ ራሽን ምግቢ ሕፅረት ብምህላው እቶም እሱራት ኣናፁ ንኽምገቡ ይግደዱ። ካብ ዝተፈላለዩ ምስ ምግቢ ሕፅረት ዝመፁ ሕማማት ናይ ምግላፅ ዕድሎም እውን ዝለዓለ እዩ። ሻምናይ ናይ ኣሜሪካ ጓንታናሞ እስር ቤታት ፀዊዕኻ ነዚ እስር ቤት ዘይምፅዋዕ ነብሮ እንትኸውን እዚ ዝርከበሉ ኣብ ሃገር ኣሜሪካ እዩ። ኣብ ዝተፈላለዩ ግዜታት ዝለዓለ ወቀሳን ተቃውሞ ዘተኣናገደ እዚ እስር ቤት ብፍላይ ከዓ ከም ኣውሮፓውያን ኣቆፃፅራ ኣብ 2008 ዓመተ ምህረት እቲ እስር ቤት ካብ ስታንዳርድ ታሕቲ ብምዃኑ ብምጥቃስ ዝለዓለ ተቃውሞ በፂሕዎ እዩ። እሞ ናብዚ እስር ቤት ዝኣተወ ሰብ ብሓለውትን ብእሱራትን ንዙይ ዘይበሃል ዓብዪ ስቃይ ዘተኣናግድ እንትኸውን ብፍላይ ከዓ ናይ ሞት ፍርዲ ተፈሪድዎም ኣብ ምፅባይ ዝርከቡ እሱራት ነቶም ዝቐረዩ ተኣሰርቲ ዝለዓለ ፈተና ከም ዝኾንዎም ይዝረብ። ካልእ ከዓ እኹል ዝኾነ ናይ ሕክምና ኣገልግሎት ዘይተመላእሉ ከም ዝኾነ ዝረብ እንትኸውን ኣብ 2021 ዓመተ ምህረት ብፌደራል ደረጃ ዝለዓለ ናይ ኮቪድ ኬዝ ተመዝገበሉ እስር ቤት እዚ ናይ ጓንታናሞ እስር ቤት ከም ዝኾነ ዝረጋገፅ መረዳእታ ይፋ ተገይሩ እዩ። በዚን ክንዲዚን ከዓ ተደጋጋሚ ተቃውሞ ስለ ዝነበረ ኣብ ኣሜሪካ ናይ ሞት ቅፅዓት ንምቕራይ ኣብቲ እስር ቤት ዝነበረ ኣገልግሎት ዘይተወሰነ ግዜ ጠጠው ክብል ተገይሩ ነይሩ። ሻውዓይ ናይ ኬንያ ካሚቲ እስር ቤት ከም ኣውሮፓውያን ኣቆፃፅራ 1954 ዓመተ ምህረት ብእንግሊዛውያን ዝተሰርሐ እዚ እስር ቤት ኣብቲ ወቅቲ ብየመናይ ግዝኣት ኬንያውያን ሒዞም ኣብ ዝነበሩሉ እሱራት መፅንሒ ዝጥቀሙ ዝነበሩን 1200 እሱራት ክሕዝ ተባሂሉ ዝተሰርሐን ስፍራ እዩ። ነገር ግን ሕዚ እዚ እስር ቤት ካብ 2005 ንላዕሊ እሱራት ዝሓዘ እንትኸውን እዚ እውን ኣብ ልዕሊ እሱራት ዘርኢ ሸለልትነት ቀስ ብቀስ ስር ሰዲዱ ነቲ እስር ቤት ምድራዊ ሲኦል ገይርዎ እዩ። ከም ኣውሮፓውያን ኣቆፃፅራ ኣብ 2008 ዓመተ ምህረት ናይ ኬንያ መንግስቲ ነቲ እስር ቤት ናይ ወንጀለኛታት መእከቢ ካብ ምግባሮም ዝተለዓለ እቶም እሱራት ከም ኤችአይቪን ቲቪን ዝመሳሰሉ ተመሓላለፍቲ ዕላማት ዘቃልዕዎም እንትኾኑ ጥፋተኛታት ብሸለልትነት ዝኸፍአ ናይ ጥዕና ቀውሲ ሕልፍ ኢሉ ንሞት ብምቅልዖም ኣብ ቀረባ ብርክት ዝበሉ ናይ ተቃውሞ ሰልፊ ብምግባር ኣብ ልዕሊ እሱራት ዝግበር ጭቆናን ሸለልትነትን ጠጠው ንኽብል ዝጠየቁ እንትኾኑ ከም ኣውሮፓውያን ኣቆፃፅራ ኣብ 2021 ዓመተ ምህረት ግን 3 ብኣሸበርቲ ተጠርጢሮም ኣብ እስር ዝነበሩ ሰባት ካብቲ እስር ቤት ብምላጦም ምክንያት እቲ ቁፅፅር ብዝገየደ ንክጠናኸር ካብ ምግባሮም ዝሓለፈ ኣብ ልዕሊ እሱራት ዝበፅሕ ሰቆቃውን ተጋዲዱ ቀፂሉ እዩ። ሻድሻይ ናይ ኣሜሪካ ኣልካትራዝ
ኣብ ናይ ስታርክ ጎቦታት ስፍሩ ዝገበረ እስር ቤት ብኻልእ ሽሙ ኣልካትራዝ ኦፍ ዘ ሮኪስ ተባሂሉ ይፍለጥ። እዚ ምስ ዝቐረየ ዓለም ዝግባእ ተኸሊሉን ተነፂሉን ዝተቐመጠ እስር ቤት እቶም እሱራት ኣብ መዓልቲ 23 ሰዓታት ሙሉእ ንሙሉእ ምስ ዝቐረየ ዓለምን ካብ ማንም ሰብ ተነፂሎም ንበይኖም ብሓደ ኮንክሪት ዝተሰርሐ ኣብ ፀቢብ ክፍሊ ውሽጢ ንክሕልፉ ይግደዱ። ኣብቲ ክፍሊ ውሽጢ እውን ምንም ዓይነት ንምምላጥ ኮነ ኣብ ልዕሊ ሓለውቲ ጉድኣት ንምብፃሕ ብዘይምቹ መልክዑ ሙሉእ ብሙሉእ ብኮንክሪት ጥራሕ ዝተሰርሐን ብካቴና ተኣሲሮም ዝተወሰኑ ደቃይቕ ካብ ክፍሎም ወፂኦም ኣየር ንክስሑ ካብ ምግባሮም ዝቐረየ ቲቪ እንትሪኡ ወይ ከዓ ብስልክ እንትዛረቡ ካ ጥብቂ ክትትል እናተገበረሎም እዩ። ነዚ ተኸቲሉ ብርክት ዝበሉ እሱራት ክሳብ ምዕባል ዝበፅሑ ናይ ኣእምሮ ቀውሲ ዝፈጥር ካብ ምዃኑ ዝተለዓለ ዓርሶም ጉዳእን ሂወቶም ክሳብ ምሕላፍ ኣብዚ እስር ቤት ዝተለመዱ ተግባራት እዮም። ሓምሻይ ናይ ኣሜሪካን ሳን ኩዊተን እዚ ኣብ ኣሜሪካ ናይ ወንጀል ታሪክ ውሽጢ ዝለዓለ ስፍራ ዝሓዘ ሓደገኛ ወንጀለኛታት ናይ ሞት ፍርዶም ጽቡይ መእረም እንትኸውን ብናይ ኣሜሪካ ታሪክ መደንገጽ ዝነበረ ቅድም ክብል ናይ ኣሜሪካ ፕሬዝደንት ዝነበረ ብናይ ጆን ኤፍ ኬኔዲ ቅትለ ዝተጠርጠሩ ወንጀለኛታት ከይቀረየ ኣብዚ እስር ቤት ውሽጢ እዮም ተኣሲሮም። እዚ ዝለዓለ ናይ ምእረም ውሳነ ዝወሰደሉን ብዝለዓለ ኩነታት ዝሕሎ መእረሚ ከም ኣውሮፓን ኣቆፃፅራ ኣብ 2022 ዓመተ ምህረት ኣሜሪካ ናይ ሞት ቅፅዓት ጠጠው ንምባል ምንቅስቃስ ምጅማራ ተኸቲሉ ናይቲ እስር ቤት ዕጫ ክሳብ ሕዚ ኣይተፈለጠን። ካብዚ ብተወሳኺ ኣብቲ እስር ቤት ውሽጢ ዝተስፋሕፈሐ ናይ ሙስና ወንጀል ከምኡውን ናይ ሓለውቲ ዓሌታውነት ብዝለዓለ መልክዑ ኣብ ኣተሓሳቢ ደረጃ በፂሑ እዩ። ራብዓይ ናይ ቱርኪ ዲያርበኪር እስር ቤት ከም ኣውሮፓውያን ኣቆፃፅራ ብ1980 ከም ዝተመስረተ ዝንገረሉ እንትኸውን ብፍላይ ከዓ ኣብቲ ወቅቲ ዝነበረ ናይ ቱርክ መንግስቲ ኣብ ልዕሊ ብዝተመኮረ ናይ መፈንቅለ መንግስቲ ካብኡ እንድሓር ኣብ ልዕሊ እሱራት ዝፍፀም ግፍዒ ብጣዕሚ ከም ዝወሰኸ ይዝረብ። እዞም ሓለውቲ ኣብ ልዕሊ እሱራት ዝፍፅምዎም ኢሰብኣውነት ዝኾነ መቋዕቲ ከምኡውን ናይ ስቕለት ቅፅዓታት ናይቲ እስር ቤት ሽም ካብ ምድራይ ሓሊፉ ብጣዕሚ ተቃውሞ ብዙሕ ተኸቲሉ ከም ኣውሮፓውያን ኣቆፃፅራ ኣብ 2021 እቲ እስር ቤት ናብ ናይ ማእኸል ባህሊ ንክቕየር ሓደ ምንቅስቃስ ተጀሚሮም እዮም። ሳልሳይ ናይ ሩዋንዳ ጊደራማ እስር ቤት ጊደራማ እስር ቤት ብዋና ዝፍለጥ ን4,000 እሱራት ተባሂሉ ዝተዳለወ ስፍራ ክሳብ 7,000 እሱራት ተጫኒቑ ብምሓዝ ነዞም እሱራት ናብ ዘየድሊ ምጭናቕ ካብ ምቅልዑ ብዝሓለፈ ጫማ ዝበሃል ነገር ክገብሩ ስለ ዘይፍቀደሎም ኣብ ጥራሕ እግሮም ንክኾኑ ይግደዱ። እሞ ኣብዚ እስር ቤት ውሽጢ ን7,000 እሱራት ሓደ ዶክተር ዝተመደበሎም ብምዃኑ ዝገደደ ናይቲ እስር ቤት ህይወት ዘኽብዶ እንትኸውን በዚ ምክንያት ብርክት ዝበሉ ብዘሕዝን መልክዑ ንሞት ዝበፅሑ ተኣረምቲ ብዙሓት እዮም። እዚ ንወዲ ሰብ ህልውና ኣስጋዕ ዝኾነ ኣነባብራ ኣብ ልዕሊ እሱራት ካብ ዘኸትሎ ናይ ኣካላዊ ጉድኣት ብዝሓለፈ እዚ እዩ ዘይባል ናይ ስነ ልቦና ቀውሲ ውሽጢ ንኽኣቱ ዝገብር እዩ። ካልኣይ ናይ ጆርጅያ ጎልዳኒ እስር ቤት ኣብ ጆርጅያ ቲቢሊሲ ዝርከብ እዚ ናይ ጎልዳኒ እስር ቤት ዓለም ለኸ ትኹረት ክረክብ ዝኸኣለ ከም ኣውሮፓውያን ኣቆፃፅራ ኣብ 2012 ዓመተ ምህረት ብናይ ቅድሚኡ ናይቲ እስር ቤት ፕሮፌሰር ቭላድሚር ቬዲካስያ ብዝተለቐቐ ሓደ መደገፅ ቪድዮ እንትኸውን እቲ ቪድዮ ከዓ ሓለውቲ ኣብ ልዕሊ ተኣራሚት ኣገዲድካ ምድፋር ዘርኢ ቪድዮ እዩ። እቲ ቪድዮ ድሕሪ ምዝርግሑ ኣዒንቱ ኩሉ ኣብዚ እስር ቤት ኮነ ነዚ ተኸቲሉ ኣብቲ ህዝቢ ዝለዓለ ቁጥዕ ዝለዓለ ከም ምዃኑ ዝሓለፈ ብፍላይ ከዓ ተምሃሮ ዝተፈላለዩ ተቃውሞታት ብምክያድ ኣብቲ እስር ቤት ኣብ ልዕሊ እሱራት ዝካየድ ስቃይ ጠጠው ንክምባል ክማጎቱ ጀመሩ። ነዚ ተኸቲሉ ናይ ጆርጅያ ፕሬዚደንት ሳካሽቪሊ ናይቲ ህዝቢ ሕቶ ብምቕባል ኣብ እስር ቤት ውሽጢ ዝፍፀሙ ምንም ዓይነት ናይ እሱራት ሰብኣዊ መሰላት ዝጥሕሱ ተግባራት ከም ዘይዕገሱ ጽኑዕ መርገፂኦም ድሕሪ ምግላጾም ከም ኣውሮፓውያን ኣቆፃፅራ ኣብ 2013 ዓመተ ምህረት ኣብቲ እስር ቤት ዝነበሩ እሱራት ቁፅሪ ብፍርቂ ክቕንሱ ብምግባር ካልኦት ተወሳኺ ምሕያሻት ኣብቲ እስር ቤት ውሽጢ ንኽግበሩ ናይ ባዕሎም ዝኾነ ጻዕሪ ገይሮም እዮም። ቀዳማይ ናይ ሜክሲኮ ላሜሳ እስር ቤት እዚ እስር ቤት ከዓ ካብ ካልኦት መእረሚታት ብዝተፈለየ መርኣያ ክኸውን ዝኽእል ፍልይ ዝበለ እስር ቤት እንትኸውን ካብ ዝተለመደ ናይ እስር ቤታት ኣሰራርሓ ውፅእ ብዝበለ መልክዑ እሱራት ናይ ባዕሎም ኣፓርታማ ንኽሃንፁን ናይ ባዕሎም ንእስ ዝበለ ቢዝነስ ንኽጅምሩን ብምግባር ኣብቲ ከባቢ ናይ ማሕበረሰባዊነት ስምዒት ንምፍጣር ዝረድእ ተገይሩ ዝተቐረፀ ፍልይ ዝበለ እስር ቤት እዩ። እዚ እስር ቤት 2500 ዝጽጉዑ እሱራት ዝሓዘ እንትኸውን ፓርክን ናይ ሃይማኖት ተቋማትን ዘካተተ እዩ። እዚ ሞዴል ዝተቐረፀ ኣብ 1970ታት ኣብ እሱራት ማእኸል ብቦታ ጽበትን ብናይ እሱራት ቁፅሪ ምብዛሕን ከምኡውን ምስ ሕክምና ዝተተሓሓዘ ብዝተለዓለ ዓመፅ እንትኸውን እዚ እውን እንተኾነ ካልኦት ምሕያሻት እናተግበረሉ ይርከብ።